بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና ናይ كتاب التوحيد الذي هو حق الله على العبيد ዝብል ኣብኡ ኢና ንቕጽል ዘለና። ኩላ ግዜ እቲ ዝበለጸ ምዝኽኻር፣ እቲ ዝበለጸ ምምዕዓድ ኣየናይ እዩ ተይልካ፣ ኣብታ ናይ لا إله إلا الله محمد رسول الله እዩ። النبي عليه الصلاة والسلام፣ ከምኡ እውን ቅድሚኦም ዝነበሩ ኣንብያ ሒዞማ ዝመጹ፣ اعبدوا الله ما لكم من إله غيره ዝብል፣ ንረብኹም ተገዝኡ፣ ብጀካ ረቢ፣ ብጀካ ሓደ ኣላህ መን ዝፈጠረኩም ኣሎ፣ ንዕኡ ድማ ንዒባዳ ግበሩሉ ዝብል፣ ነዚኣ እዮም ሒዞም መጺኦም። ولذلك ወዲ ሰብ ኣብዚ ዱንያ እዚ መጺኡ ዘሎ للابتلاء، للامتحان، للاختبار እዩ፣ ንፈተነ እዩ። الذي خلق الموت والحياة ليبلوكم أيكم أحسن عملا። ሞትን ህየትን ዝገበረ ጎይታ ረቡና سبحانه وتعالى ليبلوكم እዩ፣ ابتلاء እዩ። رب العالمين ፈተነ ኣውሪዱ ኣብዚ ዱንያ እዚ፣ ንሱ ድማኒ መን እዩ በዓል እከይ፣ መን እዩ ኸ በዓል ጽቡቕ ይምመይ ደሎ። እታ ጽቡቕቲ፣ እታ ረቢ ዝፈትዋ፣ ኣንብያ ዝለኣኾም፣ እዞም ኩሎም ርሱላት ተላኢኾማ ድመጹ፣ ሒዞማ ድመጹ ድማኒ ነዛ لا إله إلا الله ነይራ ማለት እዩ። ኩላቶም ኣንብያ እቲ ሓደ ካብቲ ሓደ ሸሪዓ ናቶም ይፈላለ ይኸውን። ኣብ ሰላት ድዩ ወይ ኣብ ስያም ድዩ፣ ኣብታ ተውሒድ፣ ኣብታ لا إله إلا الله ወይ ኣብተን أصول الإيمان ድበሃላ ግን ፍልልይ የብሎምን። الإيمان بالله والملائكة፣ ኣላህ سبحانه وتعالى ንዑ ተገዝኡ ክብሉ እዚኣ ሒዞማ ድመጹ እዮም። እዚኣ ኣይትፍለይን እያ፣ ናይ ኩሎም ኣንብያ ሓንቲ ንሳኣ ማለት እዩ። ምኽንያቱ ብጀካ ረቡና عز وجل ካሊእ ዒባዳ ዝግብኦ የለን። ከምኡ ድማኒ መላኢካ፣ ብመላኢካ ምእማን ድዩ ረቡና عز وجل ዝኸለቆም፣ ከምኡ ድማኒ يوم القيامة ከም ደሎ፣ ከምኡ እውን القضاء والقدر ኩሉ ረቢ ዝወሰኖ ምዃኑ፣ እዚ أصول እዩ፣ እዚ መሰረት እዩ። ኩሎም ነቢያት ነዚ ንኸፍልጡ እዮም መጺኦም። እቲ ዝዓበየ ድማኒ الله سبحانه وتعالى هو المعبود፣ ብጀክኡ ካሊእ ዒባዳ ዝግብኦ የለን። ነዚኣ ንኸፍልጡ እዮም መጺኦም እሞ፣ ነቢ عليه الصلاة والسلام ድማ ልክዕ ከምቶም ኣሕዋቶም ነቢያት ድሓለፉ ድማ قولوا لا إله إلا الله تفلحوا ኢሎም። እታ لا إله إلا الله በሉ ዓወት ክትረኽቡ ኢሎም ነቢ عليه الصلاة والسلام። ولهذا ቅድሜና ዝነበሩ ህዝብታት ደጥፍኦም ካብ ግዜ ኑሕ ጀሚርካ እንታይ እዩ ነይሩ? الغلو እዩ ነይሩ። الغلو في الصالحين፣ ነቶም ዝሞቱ ዓበይቲ ሰባት ዝበሃሉ ሳሊሒን ካብቲ ግቡኦም ንላዕሊ ምስ ኣሕለፍዎም ኣብ ዒባዳ ናታቶም ወዲቖም ማለት እዮም። ኩላ ግዜ ኣብ ዲን እቲ ኣካይዳኻ እንታይ ክኸውን ደሎ? በታ ሸርዒ ድመጸት፣ ካብኣ ወሰን ክትሓልፍ የብልካን። ولذلك ረቡና عز وجل ኣብ سورة القصص መበል 171 ረቡና عز وجل ነቶም ነሳራ ዝበሎም እንታይ ኢልዎም? يا أهل الكتاب ኢሉ፣ لا تغلوا في دينكم، لا تغلوا في دينكم፣ ካብቲ غلو ኣይትግበሩ ኢኹም፣ ካብታ ረቢ ደምጽኣልኩም ካብኣ ወሰን ኣይትሕለፉ። ኣብ سورة النساء መበል 71 ኣላ እዚኣ ማለት እዩ። እንታይ ትብል? يا أهل الكتاب لا تغلوا في دينكم ولا تقولوا على الله إلا الحق። ብጀካ እታ ረቢ ደምጽኣ ካብኣ ወጺኹም ካሊእ ሓድሽ ነገራት ኣይትምሃዙ ኢኹም። لا تغلوا في دينكم ኢሉ። والنبي عليه الصلاة والسلام እውን إياكم والغلو ኢሎም። እቲ ቀንዲ ንሰባት ደጥፍኦም ካብ መንገዲ ሓቂ እንታይ እዩ ነይሩ እንተ ደኣ ኢልካ፣ ኣብ ቀብሪ ናይ ሳሊሒን ከይዶም ኣብኡ عبادة غير الله ይገብሩ ነይሮም። ولذلك እዚ ስለ ዝኾነ ደጥፍአ፣ النبي عليه الصلاة والسلام ናይ ብሓቂ رؤوف رحيم ኢሉ رب العالمين ኣብ ቁርኣን ገሊጹልና። ነቢ عليه الصلاة والسلام ብእመቶም ብህዝቦም ድሽገሩ ዝነበሩ፣ ንዕኡ መንገዲ ነቶም ቀዳሞት ደጥፍኦም፣ ብኡ ድማ እመት ሙሓመድ ከይጠፍኡ ነቢ عليه الصلاة والسلام ወስያ ይህቡ ነይሮም። ولذلك ንሰይድና ዓሊ እብኒ ኣቢ ጣልብ رضي الله عنه ክልእክዎ ከለዉ እንታይ ኢሎሞ? لا تدع قبرا مشرفا إلا سويته ኢሎሞ። እዚ ኣብ ሳሒሕ ሙስሊም ደሎ እዩ። ቀብሪ ሓፍ ድበለ እንተ ደኣ ርኢኻዮ፣ ኣዕብዮሞ ናይ ክብረት ምልክታት፣ ያዕኒ ፍሉይ ነገር እንተ ደኣ ገይሮምሉ፣ ኢላ ሰወይተሁ፣ ኣውርዶ ኢኻ ንታሕቲ ኢሎሞ። መቓብር ሰብ እንተ ደኣ ተቐቢሩ፣ ሰብ ከም እተቐበረ ንኽፍለጥ እዩ እቲ ቁሩብ ውፅእ ድብል እምበሪ፣ ካብኡ ንላዕሊ ገዛ ክትገብረሉ፣ ካብኡ ንላዕሊ ክትሽልሞ ወይ ድማኒ፣ ቀጠልያ ነገር ድዩ ወይ ዝኾነ ነገር ድዩ ክትገብረሉ፣ እዚ ሸርዒ ኣይኮነን ማለት እዩ። ወሊዛሊክ ኢማም ነወዊ ረሕመቱላህ ዓለይሂ እዛ ኣነቢ ዓለይሂ ሰላቱ ወሰላም ንዓሊ ዝበልዎ፣ ላ ተዳዕ ቀብረን ሙሽሪፈን ኢላ ሰወይተሁ፣ ዝኾነ ይኹን ቀብሪ ካብ ዓቐኑ ወፂኡ ዝረኣኻዮ ሓፍ ድበለ፣ ኢላ ሰወይተሁ፣ ንታሕቲ ኣውርዶ ኢኻ፣ ምስ መሬት ኣስተኻኽሎ ኢኻ ዝበልዎ፣ ንዓኣ ክገልጹ ከለዉ ኢማም ነወዊ ረሕመቱላህ ዓለይሂ እንታይ ኢሎም? ኣነ ሱና፣ እታ ሱና እምበኣሪ፣ ኣነ ልቀብር ላ ቱርፋዕ ዓለ ልኣርድ፣ ካብ መሬት ሓፍ ኣይተብሎን ኢኻ። እተን ድወፃ ሓመድ ንዐአን ኢኻ ትመልሰን። ረፍዓን፣ በል ዩርፋዑ ናሕዋ ሽብር ኢሉ። ወላ ዩሰነም ኢሉ፣ ከምዚ መንጉዳ ግመል፣ ከተዕብዮ የብልካን። እንታይ ደኣኒ? ቀድር ሽብር፣ ሓንቲ ስድር ትኸውን ክንደኣ ኢኻ፣ ሓፍ ተብላ ማለት እዩ። ሰብ መጺኡ ብኡ ክሓልፍ ከሎ ገለ ቀብሪ ከም ዘሎ ንኸይረግጾ፣ በስ እዚኣ እያ ማለት እዩ። ምኽንያቱ ዝሞተ ሰብ ካብኡ እንታይ ኣሎ ትደልዮ? ንሱ ዓመሉ እታ ረቢ ያዕኒ እብትላእ ዘውረደሉ ተፈቲኑ ከይዱ እዩ ደሎ ማለት እዩ። ካብኡ ስኒ ንሱን ዝሞተን ምስ ዘለውን ንስኻ እታ ዘለኻ ዱዓ ትገብረሎም፣ ሰላም ትብሎም። እዚ ካባኻ ዝደልይዎ ደኣ እምበሪ ንስኻ ካብኣቶም ትደልዮ ነገር የብልካን ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ንሰይድና ዓሊ ላ ተዳዕ ቀብረን ሙሽሪፈን ኢላ ሰወይተሁ ኢሎሞ ማለት እዮም። ወነቢ ዓለይሂ ሰላቱ ወሰላም እውን ኩሉ ነገራት ካብቲ ልክዑ ምስ ሓለፈ ኣብ ዘየድሊ ሰብ ስለ ዝወድቕ፣ ኣብ ሓዲስ ኣልቡኻሪ ወሙስሊም ሓዲስ ዑመር ብን ኣልኸጣብ እንታይ ኢሎም? ላ ትጥሩኒ ከማ ኣጥረት ነሳራ እብኒ መርየም ኢሎም። ከምቲ ነሳራ ንወዲ መርየም ኣብ ምንታይ ኣብፂሖሞ ኣለዉ? ያዕኒ ካብ ልክዕ ሓሊፎም ደለዉ፣ ካብ ልክዕ ኣይትሕለፉ፣ ከምኦም ኣይትኹኑ። ኢነማ ኣና ዓብዱን፣ ኣነ ባርያ እየ። ኢነማ ኣና ዓብዱን፣ ኣነ ባርያ እየ። ፈቁሉ ዓብዱላሂ ወረሱሉሁ፣ ዓብዱላህ ወረሱሉሁ ሙሓመድ ዓለይሂ ሰላቱ ወሰላም፣ እዚኣ ዳበሉ ኢኹም፣ ካብ ኣይትሕለፉ ኢኹም ኢሎም ኣነቢ ዓለይሂ ሰላቱ ወሰላም። እዚ ዑመር ብን ኸጣብ ዘመሓላለፍዎ ካብ ረሱል፣ ዑመር ብን ኸጣብ ካብቶም ዓበይቲ ሰሓባ፣ ኸሊፋ ምን ኹለፋእ ኣነቢ ሰለላሁ ዓለይሂ ወሰለም፣ ኣልኹለፋእ ኣራሽዲን ዝበሃሉ ሓደ ካብኦም እዩ። ብልጫ ናይዚ ኡማ እዚ ድሕሪ ረሱል ሰይድና ኣቡበከር ስዲቅ፣ ብድሕሪኡ ዑመር ፋሩቅ፣ እዚኣቶም ዑመር ብን ፋሩቅ ረዲየላሁ ዓንሁ፣ እዚ ሓዲስ እዚ ካብ ረሱል ዓለይሂ ሰላቱ ወሰላም ሰሚዑ ደሕለፈልና ማለት እዩ። ኣነ ረሱለላሂ ሰለላሁ ዓለይሂ ወሰለም ቃል ላ ተጥሩኒ ኢሎም። ላ ትጥሩኒ፣ ያዕኒ ካብ ልክዕ ኣይትሕለፉ፣ ኣዝያዳ ማለት እዩ። ካብ ዓቐን ምሕላፍ እዚ ጽሉእ ዝኾነ ነገር እዩ። ላ ተዚዱ ፊ መድሒ፣ ክትንእዱኒ ተኾይንኩም ካብታ ናተይ ቦታይ ንላዕሊ ካብ ኣይትሃቡኒ። ከማ ኣጥረት ነሳራ እብኒ መርየም፣ ነሳራ እዚኣቶም ንዒሳ ኣበይ ኣብፂሖሞ? ኣትባዕ ዒሳ እዮም ነሳራ ዝበሃሉ። ንምንታይ እዮም ነሳራ ተባሂሎም? ሊኣኑ ኣብቲ ወገን ፈለስጢን ዝነበረት ኣናሲራ ትበሃል ቦታ ኣብኡ እዩ ነይሩ ዒሳ። እቶም ኣትባዕ ናቱ እውን ኣብኡ ነይሮም። ነሳራ ካብኡ ተባሂሎም። ወይ እውን ቃለ ልሓዋርዩና ናሕኑ ኣንሳሩላህ፣ ንሕና ኣንሳሩላህ ኢና፣ እቲ ረቢ ዘውረዶ እቲ መንገዲ ዝመፀ ንዕኡ ነቲ መንገዲ ናይ ረቢ ከነዐውት ኢና ስለ ዝበሉ ኣንሳር ተባሂሎም ማለት እዮም። ኣመል መሲሕ መሲሕይን ኣይበሃሉን እዮም ይብሉ ዑለማ። ንምንታይ? ንመሲሕ ዒሳ ብኒ መርየም ኣይተኸተልዎን። በታ ቦትኦም ነሳራ በሊኻ፣ ከምዚ እስራኤል ኣይትበሉ ኢኹም፣ እንታይ ደኣኒ የሁድ በሉ። ሊኣኑ እሳ እታ ኣብ ሸርዒ ደላ። እስራኤል ትብል ቃል ናይ ሰይድና ያዕቁብ ማለት እዩ። ንያዕቁብ ድማ ተኸተልቱ ይኮኑን። ንመሲሕ እውን ተኸተልቱ ስለ ዘይኮኑ፣ እቲኦም ነሳራ ይበሃሉ፣ ኣትባዕ ዒሳ፣ እቲኦም ድማኒ የሁድ ድማኒ ኣትባዕ ሙሳ ማለት እዮም። እዚኣቶም እንታይ እዩ እቲ ጸገሞም ድሕሪ ኢልካ፣ ካብቲ ዓቐን ንላዕሊ፣ ካብቲ ረሱል ደምጽኡ፣ ረሱል ናቶም ተላኢኹ ድመጾም፣ ካብኡ ወሰን ስለ ዝሓለፉ እንታይ ተባሂሎም ማለት እዮም? ኣብ ጥፍኣት ወዲቖም። ኣብ ጥፍኣት ደውደቖም እንታይ እዩ? ቁሉው እዩ፣ ካብ ሓቂ ምሕላፍ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ላ ትጥሩኒ ኢሎም፣ ከማ ኣጥረት ነሳራ እብኒ መርየም፣ ከምቲ ደቂ እብኒ መርየም ካብ ልክዑ ድሓለፉ ከምኡ ትኾኑ ኢኹም። ኣላሁ ዓዘ ወጀል እቲ ዝደልዮ እንታይ እዩ እንተ ደኣ ኢልካ፣ በታ ሸርዒ ድመጸት ብኣ ክትከይድ ማለት እዩ። ካብ ሸርዒ ወጺኻ ሓድሽ ነገራት ምምሃዝ፣ እዚ ቁሉው እዩ፣ ካብ ልክዕ ምሕላፍ እዩ ማለት እዩ። ወሊዛሊክ ዒሳ ዓብዱላህ ወረሱሉ እዩ፣ ነቢና ሙሓመድ እውን ዓብዱላህ ወረሱሉሁ እዩ። ስለዚ ካብታ ዝመጽዋ ዓብዱላሂ ወረሱሉሁ ትብል ካብኣ ክትሓልፍ የብልካን። ዒሳ ቁሉ ላኢላሃ ኢለላህ ኢሉ፣ ከምኡ ድማኒ ረቢ ወረብኩም ኢሉ፣ ረበይን ረብኹምን ንዑ ዒባዳ ግበሩ፣ እዚ እዩ ዝዓለመ፣ እዚ እዩ ዘምህር ዝነበረ ማለት እዩ። ላኪን ቁሉ ካብቲ ዓቐን ምስ ሓለፉ እብኑላህ ኢሎሞ፣ ሳሊሱ ሰላሳ ኢሎሞ፣ ካብኡ ሓሊፍካ ድማኒ ሁወላህ ድማኒ ኢሎሞ ማለት እዮም። ነስኣሉላህ ሰላመታ ወልዓፊያ። ወሊዛሊክ ላ ትጥሩኒ ከማ ኣጥረት ነሳራ ኢሎም ኣነቢ፣ ከምቲ ናታቶም ወሰን ኣይትሕለፉ ኢኹም። ኢነማ ኣነ ዓብዱን፣ ኣነ ባርያ እየ። ፈቁሉ ዓብዱላሂ ወረሱሉህ፣ ባርያ ናይ ረቢ፣ ልኡኽ ናይ ረቢ ደኣ በሉኒ ኢኹም። ወረቡና ዓዘ ወጀል እውን ንረሱል ዓለይሂ ሰላቱ ወሰላም ባርያ ኢልዎም። ባርያ ናይ ረቢ ክትከውን ዓብይ ኒዕማ እንድዩ፣ ዓብይ ደረጃ እኮ እዩ። ወሊዛሊክ ረቡና ዓዘ ወጀል ኣብ ኣያት ናይ ቁርኣን ኣብ ዝተፈላለየ ኣብቲ መቃም ክብረት ዘለዎ ዓብዲ ኢልዎም። ኣልሓምዱሊላሂ ለዚ ኣንዘለ ዓላ ዓብዲሂ ልኪታበ ወለም የጅዓል ለሁ ዕወጃ። ኣንዘለ ዓላ ዓብዲሂ ልኪታብ። ተባረከ ለዚ ነዘለ ልፉርቃነ ዓላ ዓብዲሂ ሊየኩነ ልልዓለሚነ ነዚራ። ከምኡ እውን ረቡና ዓዘ ወጀል ንረሱል ዓለይሂ ሰላቱ ወሰላም ስጋብ ሰማይ ከም ዝዓርጉ ኮይኖም ምስ ረቡና ዓዘ ወጀል ተራኺቦም፣ ጅብሪል ሒዝዎም ከይዱ፣ እዚ ኩሉ ክብረት ዘለዎ መዓልቲ፣ ክብረት ዘላታ ለይቲ፣ ቁርኣን ክወርድ ከሎ ብዛዕባኡ ባርያይ ኢልዎም ረቡና ዓዘ ወጀል፣ ሱብሓነ ለዚ ኣስራ ቢዓብዲሂ፣ ሱብሓነ ለዚ ኣስራ ቢዓብዲሂ ለይለን ሚነል መስጂድ ልሓራሚ ኢለል መስጂድ ልኣቅሳ። እዚ እንታይ እዩ ዘረድኣካ? ዓብዲ ክትብሎም፣ ባርያ ናይ ረቢ ክትብሎም፣ እዚ እቲ ዝበለጸ መድሕ ናይ ረሱል ዓለይሂ ሰላቱ ወሰላም። ምኽንያቱ ቁሉው ዝገበሩ ኣለዉ፣ እቲ ሓቂ ናይ ረሱል ንዓቶም ዓብዱላህ ክትብል ከለኻ ንስኻ ኣብቲ ማእከላይ ኣለኻ ማለት እዩ። ወረሱሉሁ ክትብል ከለኻ ድማኒ ነቶም ድኸሓዱ ብሪሳላ ናይ ረሱል ዓለይሂ ሰላቱ ወሰላም ድማኒ ንዖም ድማኒ መልሲ ትህብ ኣለኻ። ዓብዱላሂ ወረሱሉ። ንረሱል ዓለይሂ ሰላቱ ወሰላም ናእዳ ዝግብኦም እዩ። ንኢዶሞም እዮም ድማኒ ሰሓባ ሓሳን ብን ሳብት፣ ከዓብ ብኒ ማሊክ፣ ከዓብ ብኒ ዙሀይር፣ ወዓብዱላህ ብኒ ረዋሓ ወገይሩሁም ካልኦት እውን ነይሮም፣ ይንእድዎም ነይሮም ንነቢ ዓለይሂ ሰላቱ ወሰላም መድሕ ገይሮምሎም። ላኪን በታ ረቢ ዝሃቦም፣ በታ ትግባእ ዝኾነት ዓብዱላሂ ወረሱሉ ካብኣ ከይወፀት። ገለገለ ግን ሕሉፍ ዝኾነ ዳሕራይ ድመፁ ግን ካብቲ ወሰን ዝሓለፉ ክሽግረካን ክፀበካን ከሎ፣ ያ ረሱለላህ ኢልካ ፀውዓዮም ኢኻ፣ ኩሉ ዝደለኻዮ ክህቡኻ እዮም እንዳበልካ ናእዳታት ዝግበር ግን እዚ ካብ ሓቂ ዝሓለፈ እዩ። ነቢ ዓለይሂ ሰላቱ ወሰላም ኢዛ ሰኣልተ ፈስኣሊላህ እዮም ኢሎምና። ተሓተትካ ንረቢ ሕተት፣ ወኢዘ ስተዓንተ ፈስተዒን ቢላህ፣ ሓገዝ ረድኤት ተደለኻ ድማ ንረቢ ሓግዘኒ በል ኢኻ። ከምታ ቁርኣን ኢያካ ናዕቡዱ ወኢያካ ነስተዒን ንዓዮም ነቢ ዓለይሂ ሰላቱ ወሰላም ሒዞምልና ድመፁ ማለት እዮም። ወሊዛሊክ ልክዕ ከምኣ ድማኒ ካብታ ሸርዒ ክትወፅእ የብልካን። ከምኡ እውን ኣብ ካሊእ ሓዲስ ነቢ ዓለይሂ ሰላቱ ወሰላም እንታይ ኢሎም? ኢያኩም ወልጉሉው ኢሎም። ሕድርኹም፣ ሕድርኹም ካብታ ልክዕ፣ ካብታ መጠን ሒዘያ ድመጻኹ ከይትወፁ። ፈኢነማ ኣህለከ መን ካነ ቀብለኩም ኣልጉሉው ኢሎም። ቅድሚኹም ዝነበሩ ደጥፍኦም እኮ ካብታ ልክዕ ዝመጸት ምስ ሓለፉ ወሰን እያ። ስለዚ ኩሉ ነገር ሰላትና ድዩ ስያምና ድዩ ልክዕ በታ ናይ ረሱል ብኣይና ክንከይድ ዘለና። ነቢ ዓለይሂ ሰላቱ ወሰላም ፈጅሪ ክልተ ረክዓ ሰጊዶም ክልተ ትሰግድ፣ መቕሪብ ሰለስተ ረክዓ ሰጊዶም ሰለስተ ትሰግድ። ላላ ኣነስ ደሓን ኣርባዕተ ክገብረን እየ ዘን መቕሪብ ተኢልካ ተቐባልነት የብሉን። ንምንታይ እዚ ቁሉው እዩ። እታ ልክዕ በታ ረሱል ዓለይሂ ሰላቱ ወሰላም ሒዞማ ድመፁ ብኣ ኢኻ ክትከይድ ዘለካ። ነዚኦም ድማ ኢያኩም ኢሎም፣ ሕድርኹም ኣልቁሉው፣ ካብታ ደምፃኽዋ ኣይትውፁ ኢሎም። ፈኢነማ ኣህለካ መን ካነ ቀብለኩም፣ ቅድሜኹም ዝነበሩ እቲ ደጥፍኦም ካብ መንገዲ እንታይ እዩ ኢሎም፣ ቁሉው እዩ፣ ካብ ሓቂ ምሕላፍ እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓጅ ኣብቲ ናይ ረሚል ጀመራት፣ ተን ጸጸር ዝድርበየን ቦታ ዓብዪ ታሪኽ ዘለዎ ወይ ዓብዪ ምትእስሳር ዘለዎ ምስ ናይ ሰይድና ኢብራሂም እዩ። ሰይድና ኢብራሂም ወዶም ክሓርዱ ረቢ ምስ ኣዘዞም ክሓርዱ ምስ ደለዩ ሸይጣን መጺኡ፣ ምስ ኣዕገርገሮም እምኒ እንዳገበሩ ወርዊሮምሉ። ንዑ ኢና ድማ ናቱ ሱና ነቢና ሙሓመድ ዓለይሂ ሰላቱ ወሰላም ጸጸር ክንድርቢ ኣዚዞምና። እሞ ጸጸር ምስ ኣምጽኡሎም ንረሱል ከክንዲ ኣክበር ሚን ሕምስ ብቀሊል፣ ክንዲ ካብ ዓተር ቁሩብ ዕብይ ትብል ዓቐን ንእሽተይ ምስ ኣምጽኡሎም ፈርሙ ብሚስሊ ሃዚሂ ኢሎሞም። ኣምሳሊ ሃኡላኢ ፈርሙ፣ ከምዚአን ዝኣመሰላ ነናእሽቱ። ኢያኩም ወኢያኩም ወልቁሉው ኢሎሞም። ሕድርኹም ካብ ሓቂ ይትሕለፉ ኢሎሞም። ኣነ ኣጅሪ ክረክብ ኢልካ ክንዲ ምንታይ ደንጎላ ተሓዝካ ሱና ኣይኮነን። እታ ሱና ልክዕ በታ ረሱል ከመይ እዮም ገይሮማ ረሱል ኣብ ሓጅ ሕጂ ክትከይድ ከለኻ ኩሉ ሰብ ትሪኦ ክመምየን ነተን እምኒ ማለት ተን ዕብይ ዝበላ ትድርብየን። ልክዕ ክንድታ ረሱል ዓለይሂ ሰላቱ ወሰላም ዝደርበይዋ ዝሓበሩና ብኣ ክንድኣ ጌርካ እታ ሱና ናይ ረሱል ንዓኻ ትረክብ ማለት እዩ። ካብኡ ኢያኩም ወልቁሉው፣ ካብ ሓቂ ኣይትሕለፉ ኢኹም። ፈኢነማ ኣህለካ መን ካነ ቀብለኩም ኣልቁሉው። ቅድሜኹም ዝነበሩ እኮ መንገዲ ጥፍኣት ዝወሰዶም እንታይ እዩ እንተ ደኣ ኢልካ ቁሉው እዩ፣ ካብ ሓቂ ምሕላፍ እዩ። ወሃዛ የዱሉ ዓላ ኣነ ልዋጅቡ ዓለይና ኣን ነተቀየድ ብልዕባዳ። እዚ እንታይ እዩ ዘረድኣና? በታ ዝመጸት በታ ሸሪዓ ብኣ ክንከይድ ከም ደለና፣ ካብኣ ክንውስኽ ከነጉድል የብልናን። ኣልቁሉው ድበሃል ድማ ካብቲ ሸርዒ ድመጸ ካብኡ ወሰን ምሕላፍ ማለት እዩ። ሰላት መዋቂት ተገይሩሉ እዩ፣ ግዚኡ ተገይሩሉ እዩ። ካበየናይ ትጅምር ኣበየናይ ትውድእ፣ ዓደድ ረክዓት ናይ ሰላት ፍሉጥ እዩ። ሲፋ ናይ ሰላት ኣቃውማኣ ከመይ ጌርካ ትሰግዳ ኣብ ሸርዒ መጺኣ፣ ኩሉ ኣብ ኪታብ ወሱና ዘሎ ንዕኡ ጥራሕ ኢኻ ትኽተል። ካሊእ ሓድሽ ነገር ክትገብር የብልካን ማለት እዩ። ምኽንያቱ ኣላሁ ዓዘ ወጀል ንረሱል ይኹን ከምኡ እውን ንዓና ድተኣዘዝናዮ እንታይ እዩ እንተ ደኣ ኢልካ በታ ድመጸት፣ ወላ ንረሱል እንታይ ኢሉ ረቡና ዓዘ ወጀል ኣብ ሱረት ሁድ መበል 112፣ ፈስተቂም ከማ ኡሚርተ ወመን ታበ መዓክ ወላ ተጥገው ኢሉ፣ ኢነሁ ቢማ ተዕመሉነ በሲር። ፈስተቂም ያ ረሱለላህ፣ ቀጥ በል ኢኻ፣ ብኣ ኺድ በታ ሸርዒ፣ ወላ ተጥገው፣ ካብ ሓቂ ኣይትሕለፉ። ወሊዛሊክ ብዙሓት፣ ወላ ካብዚ እመት ሙሓመድ ካብቲ መንገዲ ደጥፍኦም እንታይ እዩ እንተ ደኣ ኢልካ ካብ ሓቂ ምሕላፍ እዩ። እቶም ንሰሓባ ዝተዋግእዎም ኣንጻር ሰሓባ ዝተስኡ ኸዋሪጅ ዝበሃሉ፣ ነስኣሉላህ ሰላመተ ወልዓፍያ፣ እንታይ እዩ ውዲቕዎም እንተ ደኣ ኢልካ ካብቲ ሓቂ፣ ካብቲ ኢትባዕ ናይ ረሱል ዓለይሂ ሰላቱ ወሰላም ካብታ መንገዲ ምስ ወጹ ማለት እዮም። ኣብ ግዜ ረሱል ሓደ መጺኡ ረሱል ዓለይሂ ሰላቱ ወሰላም እንዳዓደሉ ከለዉ፣ እንዳመቐሉ ከለዉ፣ እዕድል ኢልዎም። ብትኽክል ጌርካ፣ ያዕኒ ምቐሉ ኢኻ ይብልዎም ብድፍረት ንረሱል ዓለይሂ ሰላቱ ወሰላም። ወይሓክ ኢሎሞ፣ ጠፋእካ ኢሎሞ ነቢ ዓለይሂ ሰላቱ ወሰላም። ኢን ለም ኣዕድል ኣና ፈመን ያዕድል ኢሎሞ። ኣነ ፍትሒ ተዘይገይረ ደኣ መን ክገብር እዩ? ሰይድና ዑመር ተቖጢዑ ሴፉ ውጺኡ ክቐትሎ ምስ ደለየ ግደፍ ኢሎሞ። ካብዚኣቶም ከምዚ ዝበሉ ድመጹ ኣለዉ። ተሕቂሩነ ሰላተኩም መዓ ሰላትህም ወስያመኩም መዓ ስያምህም ኢሎሞ። ሰላትኩም ምስ ሰላቶምሲ ተንእስዎ እቲ ሰላትኩም፣ ብማዕና እንታይ ዓይነት ሰላት እዩ ትብሉ ነቲ ናትኩም ምስቲ ናቶም ክትርእዩ ከለኹም። ላኪን የምሩቁነ ሚነ ዲን ረምየ ሳህም ኢሎም ካብ ዲን ክወጹ እዮም ኢሎም ነቢ ዓለይሂ ሰላቱ ወሰላም። እንታይ እዩ ካብ ዲን ኣውጺእዎም ዘሎ? እታ ሸርዒ ዘይምኽታል። እታ ሸርዒ፣ በታ ሸርዒ፣ በታ ረሱል ደምጽዋ፣ ብኣ ትጓዓዝ ተኾይንካ፣ ካብ ጥፍኣት ሕልው ኢኻ ትኸውን ማለት እዩ። ፈልዋጅብ፣ እቲ ንሕና ናትና ዋጅብ ናትና እንታይ እዩ? ኣን ነልዘም ጠሪቀ ልእስቲቃማ ፊ ኩል ሸይ፣ ኣብታ ኩሉ ነገራት። ኣብ መቃብር ተኸይድካ እንታይ ኢኻ ዱዓ ትገብረሎም? ከመይ ጌርካ ኢኻ ትቐብሮ? እቲ ቀብሪ ገዛ ክትገብረሉ የብልካን። ካብ መጠን ንላዕሊ መልክዓት ክትገብረሉ የብልካን። በታ ረሱል ዝገበርዋ ብኣ ጌርካ ትምለስ። ኩላ ግዜ በታ ረሱል ዘምጽእዋ እንተ ደኣ ኸይድካ ድሕነት ኣሎ። የውም ኣልቅያማ ማዛ ኣጀብቱም ልሙርሰሊን ኢና ንበሃል። እታ ረሱል ዘምጽእዋ፣ እቶም ሩሱላት ዝገበርዋ ብኣ ዶ ኸይድኩም ኢና ንበሃል። በቲ ጸጽቡቕ ዶ ኸይድኩም ወይ ድማ ብናትኩም መልክዕ ዶ ኸይድኩም ኣይኮነን። ኩሉ መልክዕን እቲ ጽባቐን ኣበይ እዩ ዘሎ እንተ ደኣ ኢልካ ንረሱል ዓለይሂ ሰላቱ ወሰላም ምኽታል ማለት እዩ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ወጀዓልናኩም ኡመተን ወሰጣ ኢሉ። ንዓኻትኩም ጌርናኩም ዘለና ማእከላይ፣ ኡመተን ወሰጣ። ኩላ ግዜ ማእከላይ ኢኻ ትኸይድ። ካብ ሓቂ ኣይትሕለፍ፣ ከምኡ ድማ ኣይተጉድል ማለት እዩ። ወሰጥ። ወሊዛሊክ ኣብ ካሊእ ሓዲስ እውን፣ ሓዲስ ኣብ ሪዋየት ሙስሊም ዘሎ ሓዲስ እብኒ መስዑድ። እብኒ መስዑድ እዚ ካብቶም ዓበይቲ ሰሓባ እዩ። ከምኡ እውን ታቢዒን ብዙሓት መጺኦም ካብ መንገዲ ክወጹ ከለዉ፣ ካብታ ቢድዓ ወይ ሓድሽ ምህዞ እንተ ደኣ ገይሮም ዘጠንቅቕ ዝነበረ ብሉጽ ሰሓቢ እዩ፣ ዓብዱላህ እብኒ መስዑድ። ቃሪእ ቁርኣን ዝነበረ፣ ካብቶም ቁርኣን ፍሉጣት ዝነበሩ ግዜ ረሱል እዩ። ምን ኣሸዲ ናሲ ተሕዚረን ሚነል ቢዳዕ፣ ካብ ቢዳዕ ብዙሕ እዩ ዘጠንቅቕ ነይሩ ማለት እዩ። ወሊዛሊክ እንታይ ኣመሓላሊፉ? ሓዲስ ረሱል ዓለይሂ ሰላቱ ወሰላም፣ ነቢና ሙሓመድ ዓለይሂ ሰላቱ ወሰላም ከምዚ ኢሎም ይብል። እንታይ ኢሎም? ሃለከል ሙተነጢዑን፣ ሃለከል ሙተነጢዑን፣ ሃለከል ሙተነጢዑን ኢሎም ረሱል ዓለይሂ ሰላቱ ወሰላም ኢሉ። ረሱል ዓለይሂ ሰላቱ ወሰላም ሲ እዚ ሙተነጢዑን ድኾኑ ጠፍኡ ኢሎም፣ ጠፊኦም እዮም። ሙተነጥዕ ማለት ኩሉ ኣብ ዘረባ ካብ መጠን ንላዕሊ ፈሳሓ ዘለዎ ወይ ድማኒ ሙባለቓ ምግናን ዘለዎ ድዩ፣ ኣብ ዒባዳ ምግናን ዘለዎ ድዩ፣ እዚ ኩሉ እዚ ተነጡዕ ይበሃል ማለት እዩ። ተነጡዕ ፊል ዒባዳ፣ ኣብ ዒባዳ እውን እታ ረሱል ዘምጽእዋ ገዲፍካ ክውስኸላ እየ ምባል፣ ሓድሽ ነገራት ምምጻእ፣ እዚ ኩሉ እዚ ተነጡዕ፣ እዚ ዝያዳ ምውሳኽ ካብቲ ሸርዒ ንላዕሊ፣ እዚ ጥፍኣት እዩ ኢሎም ነቢ ዓለይሂ ሰላቱ ወሰላም፣ ሃለከል ሙተነጢዑን ኢሎም። ወሊዛሊክ ካብዚ ሓዲስ እንታይ ኢና ንርዳእ? ነቢ ዓለይሂ ሰላቱ ወሰላም እውን ኣብ ካሊእ እንታይ ኢሎም? ኢነል ሙንበታ ላ ኣርደን ቀጣዕ ወላ ዛህረን ኣብቃ ኢሎም። ኣብ ሓዲስ ሰሒሕ ኣሎ እዚ። ኣልሙንበት ኣለዚ ዩከሊፍ ነፍሰሁ ቢሰይር፣ ሱቕ ኢሉ ዝጓዓዝ እንድሕር ኮይኑ፣ ወላ መገሻ ተለዎ፣ ሱቕ ኢሉ ዝጓዓዝ ክበጽሐ ክበጽሐ እንድሕር ኢሉ፣ ግመሉ ድዩ ኣብ ኣድጊ ድዩ ተሰቒሉ፣ ላ ኣይበጽሕ፣ ወላ እውን ነታ ጥሪቱ እውን ያዕኒ ኣየትርፋን እዩ። ብማዕና ሲ ከጥፍእ እዩ ማለት እዩ። ምኽንያቱ እንተ ደኣ ናብ ሓደ መገሻ እውን ክትበጽሕ ደሊኻ ትኸይድ፣ እንስሳኻ ንዓኻ ኣዕሪፍካ ብድሕሪኡ ድማ ትጓዓዝ። ላ ክበጽሐ ጥራሕ እንድሕር ትብል ኮይንካ ግን ማለት መንገዲ ደኺምካ ጠጠው ክትብል ኢኻ ኣብ መንጎ፣ ከምኡ እውን እንስሳኻ ድማኒ ከተምውት ኢኻ ወይ ድማኒ ኣብ መንገዲ ከተትርፋ ኢኻ ማለት እዩ። ነዚኦም ኢነል ሙንበታ ላ ኣርደን ቀጣዕ ወላ ዛህረን ኣብቃ ድበልዎ ነቢ ዓለይሂ ሰላቱ ወሰላም። እዚ እንታይ ማለት እዩ? ኩላ ግዜ ኣካይዳኻ ኣብታ ሸሪዓ ካብታ ረሱል ዘምጽእዋ ካብኣ ሓቂ ከይሓለፍካ፣ ከየጋነንካ ክትከይድ ኣለካ ማለት እዩ። ፈተቁላሃ መስተጣዕቱም ወስማዑ ወኣጢዑ ኢሉ ረቡና ዓዘ ወጀል። እታ ረቢ ደምጽኣ ሸርዒ ብኣ ጥራሕ ኢኻ ትኸይድ። ክውስኸሉ እየ፣ ከጸብቆ እየ ምባል ምግናን እውን እዚ ጥፍኣት እዩ ደምጽእ ማለት እዩ። ወሊዛሊክ ካብዚ እንታይ ኢና ንርዳእ? ኣተሕዚር ሚነል ጉሉው። ኣብ ዝኾነ ይኹን፣ ኣብ መድሒ ናይ ረሱል ይኹን፣ ኣብ ካሊእ ይኹን፣ በታ ሸርዒ ድመጸት ካብኣ ክንወጽእ ከም ደይብልና፣ ከምኡ እውን ፊህ ረድ ዓላ ኣስሓብ ኣልመዳኢሕ፣ እቶም መድሒ ዝገብሩ እውን ካብ ሓቂ ዝሓለፈ፣ እዚ እውን መጠንቀቕታ ኣለዎ ማለት እዩ። ምኽንያቱ እንታይ ኢኻ ክትከይድ ደለካ ንስኻ እንተ ደኣ ተባሂሉ፣ በታ ረቢ ዝሃቦም ናይ ረሱል ብኣ ኢኻ እውን ክትጓዓዝ ደለካ ማለት እዩ። እሞ ኩላ ግዜ መንገድና ካብቲ ሸርዒ፣ ካብቲ ረሱል ደምጽዎ ካብኡ ክንወጽእ የብልናን። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وصلى الله وسلم على نبينا محمد.